ሰላም፣ ኣብ ናሎም መደብና ንመን እዮም ዝቕትሉ? ያ፣ ክነግረኩም ኢለ እየ፣ ንመን ደኣ ክነግር? ዝኾነ ክነግረኩም ኢለ እየ። ተኻለ ደሓን። ናጽነት፣ ካብ ሆላንድ ናጽነት ደልየ እኳ መጽየ። እዛ ሰብ እዚኣ ሕጂሲ 37 ዓመት ኣብ ሆላንድ ተቐሚጣስ ናጽነት ክደሊ እየ መጽየ፣ ኣብኡ ደኣ ናጽነት ዘየለ፣ ደቃ ኣብኡ ወሊዳ ሰብኣያ ኣብኡ ገዲፋቶ። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ዘመዓረ ጠስሚ፣ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ፣ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻለ መጠን ምስ ዝተኻልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ብተወሳኺ ናይ ሰብ ሕማቕ ዝደልዩ ሰባት ኣለዉ። ናይ ሰብ፣ ሰብሲ ክሳቕ፣ ከምዚ ብዙሕ ባህሪ እኮ እዩ ዘለና። ሰብ ክሳቕን ጠምዩን ተሸጊሩን ሓዎም ክርእዩ ደልዩ ኣሕ ዝብሎም ኣለዉ። ባህሪ እኮ እዩ እዚ። ካበይ ኣምጺኦሞ? ካበይ መጽሓፍ ኣንቢቦሞ? ሰቲኹ ድዩ ኣትይዎ? መን ይምሂርዎ? መን እዩ ምሂርዎም? ዝገርመካ። ምሽ ከምዚ ዝብላ? ዋ፣ ምሳሌ፣ ዋ፣ ፋጥማ ከፊእዋ ኣላ። ኣትፈልጥ። ዋ፣ ኣነ እብለካ ኣለኹ። ወዲ ወልዳይ ከፊእዎ ኣሎ። ኣልፈልጥ። ኣይ፣ 10 ግዜ ናይ ተምጻለይ። ከፊእዎ ኣሎ እኮ ኢኻ ትብል ዘለኻ። ከፊእዎ ኣሎ። ደሓር ምስ ሞተ ግን፣ ምስ ሞተ እንታይ ድዩ ምስል? ዋ፣ ሞተልና እውን ይኸውን። ትዘትኩ ሽዑ እዩ ዝበኪ። ይበኪ ወይ? ዋ፣ እዛ የብራና ዓዊ፣ ተብራና ዓዊ። እወ፣ ባዕሉ ፈልጥ ክብል ጸኒሑ። እወ፣ ኣይበኪን እዩ ኸዓ። የለን ትንብዓት። መንዲል ገይረ። ሕጂ ምናልባት ክፉኣት ግብሪ ምዝራብ ኣይጽቡቕን እዩ፣ ግምታት እዩ። ክበኪ ከሎ እንታይ ማለት እውን ይኸውን? እንቋዕ ከድካለይ፣ ኣድኪምካና ኢኻ፣ 10 ግዜ ኣብ ገዛ ትመጽእ እናበልካ እንቋዕ ከድካለይ፣ ኣዕሪፍና እውን ይኸውን። ዋላ ነብስኹም ምስ ነብሳ? ኣይዘከርኩምንን? ኣይዘከርኩምንን? እዚ እንዲ ደኣ ዶግሂኒ ዘሎ። ዘኪርናካ! ዘኪርናካ! ዘኪርኩምኒ? እ? እ? ዘኪርናካ! እንታይ እንዳበልኩ? ሸሓዊ ሕያዋይ! ሸሓዊ ብሩኽ! ሸሓዊ ገባሪ ቅያ! ስማርት። እ? ስማርት። ስማርት፣ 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 ስማርት። ውይ፣ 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 ውይ። ኣታ እንታይ? ኣታ እንታይ ድዩ? ውይ። ኣንታ እንታይ ድዩ? ንቤርጋ ብ17 እንደ ምጽአዮ፣ ሕጂ ሰለስተ ላሜራ ወዲእልና ኣሎ ኣብዚ ማለት እዩ። ሕጂ፣ ምናልባት እዚ ብሞላ ዲስኮ ክቑረጽ ስለ ዘይክእል ከኣ መቐዝ ኢኻ ትጥቀም ማለት እዩ። ፌሮ ኣንጎላ ኣየድልን እዩ፣ ኤላን ዜታን ዝበሃሉ ባእታታት ናይ ሓጺን ኣለዉ። ኣብቲ መደበር ኑር ዝበሃል ይሰሪሕዎ። ክሳብ 17 ጀሪካን ክሕዘልና ክእል ከም ማይ ማለት እዩ። ሕጂ እዚ ኣብ ዝተፈላለየ ባእታታት፣ ናይዚ ዓዲ ከም ማይ መውረዲ መምሰሊ ክትገብረልና ዓድና። ተደሊኹም ኣፍንጫይ፣ ተደሊኹም ግንባረይ። ዓድና በጃኹም ክፉእ ኣይተርእዩኒ፣ ክፉእ ኣይተርእዩኒ፣ ክፉእ ኣይተርእዩኒ። ተደሊኹም ኣፍንጫይ፣ ተደሊኹም ስነይ፣ ሰብ እኮ ካልእ እኸፍል ኣሎ ንዓዱ። ንስኹም ደኣ ኣነ ደኣ ንስነይ እኮ ኸፍል ዓድና በሉኒ ኣንትዑኒ። እዚ ኸኣ ተኣሽሙ ገይሩ እዩ። ክምርዖ ደልየ። ኣብየት፣ እንታይ ክትምርዖ? እወ፣ መን ክምርዖ? ንስኻ ክትምርዖ? እወ፣ ኣነ ክምርዖ። እወ፣ ኣነ ክምርዖ እብለካ ኣለኹ። እንታይ ጸገም ኣለዎ ድዩ? ኣነ ክምርዖ ኣይክእልን ድየ? ትኽእል፣ ትኽእል። ንዓኻ ትመርጽ ጓል ኣንስተይቲ ግን ኣበይ ትረክብ? ጓል ረኺበ እኮ እየ። ኣበይ? ወዲቓ ጸኒሓትካ? ኖ፣ ኖ፣ ኣብ እንዳ ሻምበል ተላለየያ። ሽዑ ኸ? ሓቲተያ። እንታይ ኢልካ? እውይ፣ ኣታ ኣቦይ ክንደይ ሕቶ ትፈቱ ኢኻ። ኣታ ንጹር እንዶ ግበሮ፣ እንታይ ኢልካ ሓቲትካያ እብለካ ኣለኹ። የፍቅረኪ እየ እሞ ፍቕሪ ንጀምር ኢለያ። ብጥሪኣ ደርቢኻላ? ወላ ሓንቲ እኮ ኣይበለትን። ንእሽተይ ጓዕጸጸጽ ኢላ ግን ቀልጢፋ ሕራይ ኢላትኒ። ሕቶኻ ተቐቢላቶ? እወ ተቐቢላቶ። ከማን ከፋንዋ ከለኹ ስዕም ኣቢለያ። እንታይ ስዒመያ? ኣብ ምንታይ ስዒምካያ? ኣብ ከንፈራ እምበር ኣብ ምንታይ ደኣ እሞ ክስዕማ? ምሳይ ተዘይሓደርካ ኢላ ከማን ወጠጥ ኢላትኒ። ኣነ ግን ተሰኪፈ ኣበያ። በስመ ኣብ ወወልድ ወመንፈስ ቅዱስ። ኣብ ከንፈራ በጺሕካ ደኣ እንታይ ደኣ እብለካ? ኣይ ኩሉ ሓደ እንድዩ። ሕጂ እሞ ካባይ እንታይ ኢኻ ደሊኻ? ክምርዖ ደልየ። እሞ ጽቡቕ። ትምርዓወካ ረኺብካ ኣለካ እንዶ ፓስታ ወዲእካ ምሳይ ዲኻ ክትምርዓው? እሞ ጓልኩም ሃቡና ኢልካስ ናብ እንዳ ጓል ክትከደለይ እኮ እየ ደልየ። ዋ፣ ወዲእኹሞ ዲኹም? ጠሪሽኩሞ ዲኹም? ናትኩም ናይ ወለዲ እዩ ተሪፉ እምበር፣ ብኣና እኮ ተወዲኡ እዩ። ተፋቲና እኮ ኢና። እንታይ ትዛረብ ኣለኻ? እሞ ዝፍትዎ ደኣ ሓሲሩ ይበለኒ። ስማዕኒ፣ ደሓር እዩ እኮ ደሎ እቲ ውርደት። ትፈልጠካ ድያ? ካሸት ምዃንካ፣ ስራሕ ከም ደይትፈቱ፣ ሓደ ኮንቶ ምዃንካስ ትፈልጥ ድያ? ኣቦይ፣ ነጊረያ እኮ እየ። ከማን ክትፍትነኒ ኢላ 30 ባኒ ፈትፊታትለይ፣ በዛ ማንካ ዕጽፍ ኣቢለ፣ ድዋዕዋዕ ኣቢለዮ። ኣስታሪርካዮ ኣብ 30ኡ? እወ፣ ኮካን ፓስታን ከማን ወሲኸሉ። ወሲኽካሉ? እሞ እታ ቆልዓ ደኣ እንታይ ኮይና? ሱቕ ዶ ኢላ? ሱቕ ወዲቓ ዶ? ዋ፣ እሳ ደኣ እሞ እንታይ ክትከውን? ኣንታ ትኸውን እምበር፣ ኢመርጀንሲ ትኣቱ። ይርዳእካ ድዩ ደሎ? ኣብ ድኳን እኮ 30 ባኒ ንገዛውቲ ምሉእ እኮ እዩ ድዕደል። ንዑ ኣስታሪርካያስ፣ እኝኝኝ ትብለኒ? እሞ ኣነ እንታይ ገይረ? ባዕላ እኮ እያ፣ ትበልዕ ዲኻ፣ ትበልዕ ዲኻ? ደፋፊኣትኒ። ኣነ ኸኣ ኣስታሪረዮ። እሞ ንሳ ደኣ ስቕ ኢላ? በቃ ኣይኮረየትን ሱቕ ኢላ? ኣይኮረየትን። እንታይ ኢላ መስለካ? ሰብኣይ ከማኻ ክኾን ኣለዎ ኢላስ ተሓጒሳ። ሎኽመኛ ሓሳዊት ኮይና። እ? ናይ ገዛውቲ ምሉእ ባኒ በሊዕኻስ ሰብኣይ? ደሓን፣ ሕጂስ እሞ ንግደፎ፣ እንታይ ንግበር? እንታይ ክንገብር ደኣ? ወሸለ ተመርዒኻ? ዋ፣ ንዓይ ደኣ መፍለስ እኮ ኢኻ ትኸደለይ ዘለኻ፣ ይርዳእካ ድዩ ደሎ? ወይ ኣቦይ ከኣ ክትዋዘ በዓቲ። ንዓኻ እንተዘይወልድ ፕላሶ ምገዛእኹ ነይረ ክትፈልጥ። እስኻ ዝበላዕኻዮ ዋህሊለ በጣሕ ምገዛእኹ። ይርዳእካ ድዩ? ደሓን ሕጂ ክሕሰካ እንዴ? ኣታ ኺድ ነታ ትምርዓወካ ክሓሳ። ከም ሱባ ጨጭፍካ ጥራይ ንዓ ጥራሓ ከይተትርፋ። እሞ ሕጂ መዓስ ኢኻ ትውድኣሉ? ምሸት ክመጽእ እሞ ለዚብና ክንዛረብ ኢና። እሞ ቀልጢፍካ ትመጽእ ዲኻ? ክመጽእ እየ፣ ክመጽእ እየ፣ ኺድ ጥራይ። ኪድ ደኣ። ንግዚኡ ምስኣ 30 ባኒ ብላዕ ኢኻ፣ ሕራይ ኣብዚ ገዛኻ ምብላዕ ግደፎ፣ ሕራይ? ሕራይ? ግን ኣይትደንጉ ኢኻ፣ ሕራይ? ኣይድንጉን እየ። በቃ፣ ሕራይ። እወ። ንሓዴና ኣዕረፈና። ኣብ ክልቲኡ ትብላዕ። ሕራይ፣ ሕራይ። ኣንጃብ። ዱባይ ኬድካ ኣዋልድ ርኸብ፣ ኣብ ኩሉ ዓለም ኬድካ በቃ ኩለን ኣምላኽ ዝሃበካ ግበር እዩ። ነሽነሽ መሪቕኒ። መሪቕካ ምሽ? መሪቕኒ። በቃ ናቱ ናይ ነሽነሽ። በጺሑ። እንታይ ክትብል? ደስ ተናስከ። ነሽነሽ፣ we love you so much. ሳይለንት፣ ሳይለንት ተዲኻ ንሕና እንታይ ንብሎ? ክላከት። ክላከት። ክላከት፣ ነሽነሽ፣ we love you. Love you. We love you ነሽነሽ፣ guys. ነሽነሽ ብራዘር፣ love you. ኣንታ ስለ ዝመረቕኩኻ ጥራይ ኣይኮነን፣ ለባም ስለ ዝኾንካ ኢኻ፣ እ? ቅኑዕ ስለ ዝኾንካ ኢኻ እምበር፣ ንኽንደይ እንዲና መሪቕናያ፣ ንኽንደይ ዜና ሰሪሕና ኣፈሚስናያ እንዲና። ፌመስ መምስ ኮነት ግን ንዓና ትጸርፈና፣ ንዓና ተዋርደና፣ እ? ንስኻ ጥራይ ዘየግዳዕኻኒ፣ ዘየግዳዕኻኒ፣ ብጣዕሚ እየ ተሓቢነ ብኣኻ፣ ሸላ ሓወይ። ሰሓቕ፣ ሰሓቕ፣ ሰሓቕ። ኣነ እኳ ከይስሕቕ፣ ጸገም ረኺበ፣ ኣብ ዝሓለፈ ማሾ ትበሃል ገዲፋኒ ናብ ካልእ ከይዳ፣ ፍረ ትበሃል እውን፣ ገዲፋኒ ጠኒሳ ርኢኻያ ትማሊ ዜና ሰሪሐላ ነይረ። በይነ እየ ዘለኹ ሸላ ሓወይ፣ ማለታ ክብል ደልየ ይጠፍኣካን እዩ። እምበር ገሊኹም ክልተ ትሕዙ፣ ገለ ከዓ ሓንቲ ስኢኑ ሸላ ሓወይ። ዋ፣ መቸም ኣቂም ህዝቢ ዶ ክንነግረካ ኮይና? እወ፣ እንታ ቁኑዕ ወዲ ዝግሄር፣ እታ ዱባይ ከዓ ብሓንሳብ ክንከዳ ኢና። ግን ኣብ ብዙሓት ከዓ ክመጻኻ እየን፣ ትምርቓይ ትትራብሑ ክመጸካ እዩ። እወ፣ ትራንስፈር ጥራሕ ኣይትሕመቕ፣ ዋ፣ እንታይ ኢኻ፣ ችድ፣ ዋ፣ ሸላ፣ ሸላ፣ ዋ። እዛ ቁሪ በይነይ ኣሕሊፈ፣ እዛ ሃሩር በይነይ ከየሕልፋ። እንታይ ክብል ከም ዘለኹ ተረዲእካ ኣሎ። ኣይጠፋእካን እዩ። እንታ ነዊሕ እንዲኻ። እንታ ህይወት ኣቕልል ኣቢልካ እኮ ኢኻ ትሪኣ። ህይወት ኣቕልል፣ ኣቕልል ኣቢልካ ስለ ትሪኣ ደቂ ኣንስትዮ መጻኻ። ደቂ ኣንስትዮ ከዓ ዘካብድ ወዲ ይፈትዋን እዩ። ኣንበሳ ኢኻ ንስኻ ጅግና። ይትሓምቑኻ፣ ትራንስፈር ከዓ ከይትሓምቕ። እወ፣ ሰበይቲ ስታይል ኢሎማ። ደቂ ሎሚ ንዓይ እምበር ነደይ ዘይትብላ ኢሎማ። ንስኻ ኣይትሰስዕ፣ ኣይትሰስዕ ገሊአን። እወ፣ ኣይጠፋእካን እዩ። ብሩኽ ቀዳመ ሰንበት ተሓጒሰልካ እየ። ኣየሳእነና ጋዜጠኛ ንስኻ ካብ ሃገረ ጀርመን። የቐንየለይ። ናጽነት፣ ካብ ሆላንድ ናጽነት ደልየ እኳ መጽየ። እዛ ሰብ እዚኣ ሕጂ ሲ 37 ዓመት ኣብ ሆላንድ ተቐሚጣስ ናጽነት ክደሊ እየ መጽየ፣ ኣብኡ ደኣ ናጽነት ዘየለ፣ ደቃ ኣብኡ ወሊዳ ሰብኣያ ኣብኡ ገዲፋቶም መጽያሲ ሰባት ድዮም ይብል ኣነ ሳምታይምስ በቃ። ወይ እትው ክትብል ከለኻ ትወሃቦ ሓሽሽ ኣሎ ድዩ? የደንዝዝዎም ድዮም ዘለዉ? ወይ መርፍእ ትውጋእ ዲኻ? እንታይ እዩ ኣነ ክርዳእኒ ይክእል። ስቕ እኮ ይበሃል እዩ። ስቕ እንዶ በሉ በጃኹም። በቃ ናይ ኣጋጣሚ ኮይኑ ኢድ ከፈንጂ ተሒዞምኹም ኣብቲ ናይ መዓልቲ ናጽነት ድዩ ገለ በቃ ነዊሕ ሃለውለው ከይበልኩምሲ የውሃና ንኩስቲ ሓወይ ኣብ ከምዚ ዘሎ፣ ኩስቲ ሓወይ ኣብ ከምዚ ትገብር ዘላ፣ ገለታት ኢልካስ ውድእ ውድእ ተብላ ኢኻ እታ ነገር። እንታይ እዩ ሃለውለውለው ዘብለኩም ዘሎ? ኣነ እዚኣ ትገርመኒ። ሕፍረት የለ፣ ስክፍታ የለ፣ ከም ዕድመኻ፣ ደረጃ ዕድመኻ ምዃን የለ። ዕብይ ተኢልካስ ርዝን ክትብል ኢኻ ትደሊ። በቃ ክንቲት ተቐይርኩም። ሕጂሲ ኣብዚ ከለዉ ኣቦና በቃ ሓጢኣት ዶ ይኾነና ይኸውን እያ ክባል። ሽምኩም እስከ ኣላልዩና። መሓሪ ምስግና እበሃል። እሺ ባባ መሓሪ፣ ከምዚ ንሪኦ ዘለና ኣብ ጎደና ሸናዕ እንዳበልኩም ናጽነት ተስተማቕሩ ኢኹም ዘለኹም። ከመይ ኣሎ? ምምቃር ጥራሕ ኣይኮነን እዩ። ኣብ ስዑድያ ዝነብር ነይረ። 45 ዓመት ኣብኡ ነይረ። ዓደይ ካብ ዝኣቱ ከዓ 2 ዓመት ገይረ ኣለኹ። ጠቕሊለ ገዲፈዮ እቲ ዓዲ። በቃ። ስደት ኣውቂዓ። ድሕሪ 47 ዓመት ኣብ ስደትሲ ፈቐዶ ስዑድን ገለን ኮለል ኢልካስ ጠቕሊለ ገዲፈዮ። ክትመውት ክልተ መዓልቲ ምስ ተረፈካ። ሰሚዕካ ኣለኻ? እዚኣ ባልጃ ሒዝካ ብዚኣ ጌርካ ሻሕ ትብለለይ ንዓይ። ዋ፣ ናበይ ሻሕ ክብል? ኣይፈለጥኩን። ባልጃኻ ሒዝካ ካብዛ ገዛ ጥራሕ ንዓይ ተኣልየለይ። ካልእ ወላ ሓንቲ ይደልኒ ኣነ። ናይ ብልቢ ክትዛረብ ዘለኻ? እወ፣ ናይ ብልበየ። እሞ ሃገር ወይ ኣህጉር ተጋጊኺ ኣለኺ። ርዳእኪ ኣሎ ድዩ? እዚ ኣፍሪቃ ኢና ዘለና ኣህጉር። ኣብዚ ከምኡ እንተገይራትካ ሰበይትኻ ገው ኢኻ ተብላ ክትፈልጢ። ሕጂ ገው ከየበልኩ ከለኹ እዚ ቦትኡ ምለስዮ። እቲ ክዳውንቲ ከም ዝነበሮ ዓጺፍኪ ኣብ ዝነበሮ ኣቐምጥዮ። ወዲኤ ኣለኹ። ሓሳዊ ዘዋዕ። ክትፈልጥ ኩሉ ነገርካ እርይ ቁጽር ኣቢሎም ነጊሮምኒ እዮም። እንታይ ኢሎም ነጊሮምኺ ጓለይ? ዘዋር ምዃንካ ዘዝረእኻያ ጓል ኣንስተይቲ ሃክ ከም ትብለላ። ኣሃ። ኣንቲ ሄሉ ዓይኒ። ኣንቲ ደሓን ሄሉ፣ እንዶ ተኾንኪ ኢኺ፣ ንዕባ ዘረባ ሰባት ኣይትእመን። ኣነሲ እዞም ሰባት እንዳፈለጥክዮም ስለ ዘረብኦም ትኣምኒ። ሄሉ ረሲዕክዮ ድየ? ኣነ ንስኽን ኣብ ጽርግያ ሻሂ ክንሰቲ፣ ዎክ ክንገብር ከለና፣ ሻሂ ክንሰቲ ከለና፣ ኣነ ንስኽን ተፋቒርና ክርእዩና ከለዉ፣ ዓይኖም ማዕረ ክንደይ ደም ዝመልኦ። ሕስድና ናቶም እንዳፈለጥክስ ንዖም ዘረባኦም ስምዕዮም ኣለኺ። እንታይ ኮንኪ እቲ ሄሉ? ደሓር ከዓስ በዓል መን እዮም ከምኡ ኢሎምኹም ሄሉ? ሰባት እኮ ኢለካ። እሞ እቶም ሰባት ኣስማት የብሎምን ድዩ? ኣይፈለጥኩን። ሽሞም መን ምዃኖም ኣይፈለጥኩን። ኣብዚኣ ከንሸሎ ንግር ኣቢሎምኒ ባው ኢሎም ከይዶም በቃ። ጽቡቕ። ደሓን፣ ደሓን። በዓል መን መን እዮም? መን ይልእኽዎም? ኩሉ ኣጻሪ ኣብ ቀረባ ግዜ ከረጋግጾኒ ጸገም ዘለዎ። ደሓን። ጽቡቕ። መነ መን ምዃኖም፣ በዓል መን እዮም፣ መን ይልእኽዎም፣ ኩሉ ኣጻሪ ባዕለይ ክረኽቦኒ ጸገም ዘለዎ ኣይኮነን። እዋ። እንታይ? ሕጅስ ኣይወዓልክዎን ዲኻ ትብል ዘለኻ? ዋ፣ ኣቲ ናይ ብልብኺ ዲኺ? ከመይ ገይረ ክውዕሎ፣ ከመይ ገይሩ ክረኣየኒ? ዋ፣ ንዕባ ንስኺ ትመስል ሕጻባት ስተ ጓል ገዲፈስ ምስ ካልእ ክዝምው ገለ ዓበድበድ ክብል ገለ፣ ኣቲ ከመይ ገይሩ፣ ከመይ ገይሩ ልበይ ክዓርፈለይ? ዋ፣ እንተ የለለይ፣ ኣነ ከዛ ከማን ካባኺ ተፈልየ ኣብ ጸሓይን ንፋስን ድውዕላ ዘለኹሲ፣ ማዕረ ክንደይ ካባኺ ምፍላይ ይሕመኒ፣ ኣነ ባዕለይ እኮ እየ ዝፈልጦ። እሞ ኣነ እንታይ ፈሊጠ እንድዒ? ነጊሮምኒ ኣነ ኸኣ ኣሚነዮም። እሞ ኢሎምኒ ኢልካ ዶ ይበሃል እዩ? ኢሎምኒ ኢልካ ምስ ሰብኣይካ ይበኣስ? ዋንታ ኮንኪ ትሄሉ። እሞ ኸኣ ጠባይ ሰብኣይኪ እንዳፈለጥኪ። ጽቡቕ። ጽቡቕ። እሞ ፍቕሪ ኣይትሓዘለይ። ኣቤት? ኣይትሓዘለይ፣ ኣነ ኣንስቲ መዓረይ ሽኮረይ ገለ ክትብሎ ትውዕል፣ በቃ ምስኡ ኣተሓሒዘ ኣሚነዮም ኣነ ኸኣ ንዖም። እሞ ከምኡ እንተበልኩ እኮ ኣነ መሳርሒ እኮ እዩ። ንዕባ ትሄሉ ዓይነይ፣ ሓደ ለማኒ ብዘይ ማርያም ትሃብኩም፣ ሓደ ሸቃጢ ክዳን ከዓ ብዘይ መዓረይ ሽኮረይ፣ ከመይ ገይሩ ክከናወነሉ እቲ ነገራት፣ ከመይ ገይሩ ክሽቅጥ? ዋታ ኩቲ። ኣንቲ ሄሉ። ኣብ ስደት ምጽእ ምስ በልኩ፣ ቤተክርስትያን ዘይምኻድ ሃሲኒ። ኣብ ገጠር ነይረ፣ ብምሉኦም ጸዓዱ ጎረባብተይ፣ ሓንቲ ኣላይት ነይራትኒ፣ ጻዕዳ ኣብ ጀርመን፣ በቃ፣ ኣብ ጀርመን ኣነ 11 ዓመት እየ ገይረ። 11 ዓመት ገይረ። ኣብ ዓዲ እንግሊዝ ከ ክንደይ ገይረ ኣለኹ? ሕጂ ካልኣይ ዓመት እየ ሓሊፈ ኣለኹ። ሶ፣ ነዊሕ እየ ገይረ ኣነ ኣብ ስደት። ኣብ በዓል ኢትዮጵያ፣ ሱዳን ክንደይ ገይረ? ኢትዮጵያ 2 ዓመት፣ ሱዳን ዓመት፣ ብዙሕ እየ ገይረ ኣነ ኣብ ስደት። ኣብ ግብጺ ዓመት። ካባይ ተምሃሩ። ኣነ ኮለል እየ፣ ብንእሽተይ እየ ወፅየ። ከይዓኾኹ። ኣነሲ፣ በቃ፣ ድሕሪ ደይሲ ከርተት እየ ኣነ። ህይወት ኣይፈልጦን እየ። ስለዚ፣ ድሕሪ ደይ ከርተት ዘምጻለይ ሳዕቤን፣ ጭንቀት ዘምጻለይ ሳዕቤን ኣብ ዘይፈልጦ ዓዘቕቲ ወዲቑኒ። ሕጂ ኣነ ክብለኩም ደሊ፣ እዞም ሕጂ ስደት ትወጹ ዘለኹም፣ እዞም ሕጂ፣ ኤውሮጳ ድዩ፣ ካናዳ ድዩ፣ ኣሜሪካ ድዩ፣ ገለ ትኣትዉ ዘለኹም፣ ሓደራኹም ከምዚ ናተይ ከየጋጥመኩም፣ ከምዚ ናተይ ከይትኾኑ፣ በቃ ሓደራኹም። ኣነ ሽዑ ዝጀመርክዎ ካባኹም ይሕባር እዩ፣ መምሃሪ ኮነኩም። ሽዑ ዝጀመርክዎ ጥሙዝ ኣለኹ፣ ስጋዕ ሕጂ 10 ገለ ዓመታት ኮይኑ፣ ስጋዕ ሕጂ ጥሙዝ ኣለኹ። ብኸመይ ወፅእ ዓቕለይ ጸይብኒ። ከምኡ እውን ሰቲ ኣለኹ፣ ዓቕለይ ጸይብኒ። ሕጂ ከምዚኣ ትሕሸኩም፣ ከምዚኣ ናተይ ክትኮኑ ትደልዩ? ኖ። ስለዚ ከምዚኣ ክትኮኑ ደደልዩ ኮይንኩም እንታይ ክትገብሩ ኣለኩም? በቃ ቤተክርስትያን ኪዱ፣ ትምህርትኩም ተምሃሩ፣ ምዘይ በቃ ሰብኡት ኩኑ፣ በቃ ትረሩ። ኣነ ብሓቂ ሰኣን በቃ ተሪር ነይረ፣ ግን በቃ ኣካይዳይ ሕማቕ ነይሩ። ወላ ተዘረርካ ኣካይዳኻ ክጸፍፍ ክኽእል ኣለዎ። ምስ መን በቃ ኣካይዳኻ ፍለጥ። ናብ ኣሕዋትካ ቅረብ፣ ምስ ኣሕዋትካ ኪድ። ጸገም ኣለና። እዋ፣ ክንሰማማዕ ክንክእል ኣለና። ንኣሕዋትና ክንሓስብ ክንክእል ኣለና። ንስደት ደድ ዝመጸ መንእሰይ፣ ኣብ ስደት ደድ ዝተወልደ መንእሰይ ክጠፍእ ኣይኮነን። ዋ፣ ኣቱም ሰባት ወለደና እኮ ኣይጠፍእ ዘሎ፣ ንሕና እኮ ኢና ንጠፍእ ዘለና። እንዳጠፋእና ትም ኢልና ትም ክንጉትር ኢና፣ ትም ኢልና ክንጠፍእ። እዚ ሓቂ ኣይኮነን፣ እዚ ቁኑዕ ኣይኮነን ማን። Come on, man. ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ፣ በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መፂኡ ምስ ክሓታ ምስ ጀመረ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁፅሪ ክልተ። ቁፅሪ ሰለስተ ኣፍቃሪኣ ድዩ መሓዝኣ ድዩ ሓዋ ድዩ ዘይርድኣካ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ ኣብ መንጎኦም ዘሎ ርክብ። ሕውስውስ ዝበለ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተሪኢኻዮም ዝተፈላለየ ኣጋጣሚ ኸዓ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦም ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሄለን ኣገልግሎት ተደሊኹም ኣብ ኢንስታግራም ቮይስ መስ ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብል ኣለና፣ ንመዘን፣ ንመዘን፣ ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይትኹም ኣድሊ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ፣ ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ እዩ፣ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ፣ ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር፣ ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ኪሮስ ሓሙሽተ ኣዋልድ እንዳደቀሰ፣ ወዲ ኣኮለግዛይ ካብ ጀርመን ከይዱ፣ ካብ ዓዲ እንግሊዝ ከይዱ ጓል ርእዩ ኣይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ከዕብየልካ እዩ? ኪሮስ ንጆምብላ ምስ ጓል ከም ትድቅስ ጥራይ ክገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገና ሓመድ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ጎጆ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገና ሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድክወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ዝገብሩኻ። እ? ንጭራባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስጉሙ ጥራይ ኣለዎም። ካብ በርገር ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃይ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። ዝቀደመ ሰንበት ሲ ምስ ሓደ ሰብ እደዋወለልኩም። ሕጂ ኣብ ዝኾነ መዘናግዒ ስለ ዝነበረስ መኪና ደኣ መን ኣብፂሒካ ገለ ብሎ፣ ሰም ቁሩብ ሰትየ ነይረ፣ ግን ብዙሕ ደሸግር ሲ ገለ ኣይኮነን። ዋ ተሓዙኻ ኸ፣ ተረኸቡኻ ኸ፣ ዕድል ተዘይጌርካስ ከምዚ ክትገብር ማለት እኮ እዩ፣ ከምዚ ክቆፅዑኻ ማለት እኮ እዩ፣ ከምዚ እኮ እዩ ክትሕደግ ማለት እኮ እዩ ገለ ኢለ። ሕጂ ኣነ ኸዓ ብጣዕሚ እንደ ዓዋን ሓደ ሓደ ግዜ ንእሽተይ ስራሕ ስለ ዝነበረት እንትበፅሕ ጥራይሲ ኣብቲ ፓርኪንግ ትገብረሉ ቦታ ከዓ ዝኾነ ዘየለ፣ ርሑቕ ቦታ ከዓ ክኸይድ ዘይክእል። እቲ ግዜ ከዓ ኣኺልኒ። ሕጂ ሓንቲ ሰበይቲ ቅድመይ ፓርኪንግ ጌራ ነይራስ ከም ዘይፍቀድ እፈልጥ እየ። ኣብዚ ቦታ ፍቀድ ድዩ ጠጠው ኢላ ኣላ ገለ ኢለ ክመፅእ ከለኹ ንሳ ከዓ ኣትያ ከይዳ ማለት እዩ። ፅቡቕ። ንእሽተይ እየ በቃ ብፅሕ ኢለ እንደ ክምለስ እንታይ ፀገም ኣላታ ኢለ ኣይኮነለይን እዩ። ጠቕላላ፣ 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 ጠቕላላ ኢለ ኣይኮነለይ ከምዚኢታት። ኣብኣ ጠጠው ኣቢለያ እዛ መኪናይ እንዳጎየኹ ከይደ፣ ክንደይ እሞ ክኸውን እዩ? 5 ደቂቕ ዶ ኸውን? 5 ደቂቕ ከማን ኣይከውንን እዩ። ምልስ እብል ኣለኹ፣ ፍሪዝ ፀጉራ ጓል ሰበይቲ ማለት እዩ፣ ቅድሚ ሕጂ ከዓ ረኺባትኒ ትፈልጥ እያ። እዚ ናይ እንታይ ይበሃል? እዚ መቕፃዕቲ ዝዕድሉ ምሽ ኣለዉ። መፅያስ ምፅእ ክትብልን ኣነ ክመፅን ሓንቲ ነቲ ናይ ታርጋ ክትፅሕፍ ፀኒሓ። እውይ ይቕሬታ፣ ሕጂ ኣብዚኣ እየ በቃ ንእሽተይ፣ ንምንታይ ይቕሬታ ትሓትቲ ኣለኺ? ከምዚ ትፍንፍኖ ነገር ምሽ ኣሎ፣ ንምንታይ ይቕሬታ ትሓትቲ ኣለኺ? ንምንታይ ይቕሬታ ትብልኒ ኣለኺ? ከም ዘይፍቀድ ትፈልጥ? እዎ፣ ከም ዘይፍቀድ እፈልጥ እየ፣ ግን ንእሽተይ ከምዚኣ ኢለ ኣረኣእያ ክትገብረለይ ኢለ። ሕጂሲ ንዓይ ዲኹምኩም ዓዋን ክትብሉንስ ንዓኣ እንተኮይና ኣረኣእያ ደይ ትገብረልኪ ነይራ? ኣንቲ ክንደይ ክትሓስምያ ኢኹም ክትብሉ ኢልኩም ክትፅሕፉለይ ደለኩም እምበር ንዓይ ደይ ተስተውዕሉ እሞ ከምዚ ገለ መለ ከይትብሉኒ። ከምኡ ክትብሉኒ ደልኒ ሓሪቀ እየ ዘለኹ። መቸም እንድሕር ደኣ ዝኾነ ካብ ግዜኻ እቲ ልዕሊ ሰዓት ዲኻ ገለ ፓርኪንግ ተጌርካ ምሽ ካብ ዝግበእካ ንላዕሊ ተጌርካሲ መቕፃዕቲ መፀካ 20 ዩሮ ድዩ 30 ገለ። እዚ ግን ስእሊ ስኢላ ቅድሚ ሕጂ 65 ዩሮ መቕፃዕቲ መፂኡ ነይሩ። ሕጂ ኸ በቃ ሰኣ ኢላታ ገለ መለ ክመፀኒ እዩ ማለት እዩ። ንእሽተይ ነገርሲ የሕርቐካ እንዶ ሕጂ ሓሪቐ እንዲ ኣለኹ ግን ገድፈኒ እዩ። ሓንቲ ዓይና ዕውር እዝና ጸማም፣ 7 ዓመተይ ምዛበልና፣ እዝግም ሓርጋ ዘይትብለሎ ሕማም። እዋይ ኣሮን ሓወይ ተዋሪድካ። ደርብ፣ ደርብ፣ ደርብ። ኣዘኪርክኒ፣ ኣዘኪርክኒ፣ ኣዘኪርክኒ። እስኺ እንዲኺ ሕማመይ፣ ንስኺ እንዲኺ መንሹረይ፣ ንስኺ እንዲኺ መርዘነይ፣ ንስኺ እንዲኺ ሕማመይ፣ ንስኺ እንዲኺ። ኣትወድእኒ ኣሎ። ሓዛለይ በል ንዓካ። እንታይ ክሕዘልኪ? ዝብሎ ኣለኒ ሓዛለይ። ሓዘለይ ሜጀርዎ። ኣቲ መብረ እኮ ይትኸፍኒ። እስከ እንታይ ሜጀር ክበል ክንኣክለኪ? ኣቲ ጨ። ጨ። ጨና ነብሉኺ ጨ። ሕራይ እንታይ እያ ትደርፊ ቋንቋ? ኣቲ እንታይ እያ ክትደርፊ? ናትኮ ደርፊ? ወ ደርፊ እያ ደርፊ። ትቕጽል ዶ? ኣሮን ሓወይ መዓረይ ዳንጋላኻ ኣይተኣወልካን እምበር ሞትካ ኢኻ። ሰይ፣ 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 ሰይ። ኣሮን ሓወይ መዓረይ ዳንጋላኻ ኣይተኣወልካን እምበር ሞትካ ኢኻ። ኣብ ድርብ ድዩ እዚ? ሓቆም እዮም። ደሪቦም ሓቆም እዮም። ወይ ኣንቲ ናበይ ከይዱ እቲ ሽሩብ ምሸለምኩ ነይረ እኳ። ንዕማ፣ ንዕዲዴ፣ ንዕረዮ እስኪ። እንታይ መተን ግፈን እስኪ። ሕራይ ንዒ። እንታይ ትብል ኣላ እዚኣ? ክትብል። ክትደርፊ ከማን ካይትሓስቢ ድሕሪ ሕጂ ኤረር እያ ትብል ዘላ፣ ድምፂ ክስኢናቶ። ቋሕማ። ምሽ ምስ ሰብ ምስ ኦርጋን ከማን ክትነብሪ ትኽእሊ ኢኺ እስኺ። ባዕ! ትፈልጢ ዲኺ ነብስኺ ትፈልጥያ ዲኺ? እሺ እኳ ኢዶ ምሳይ ክትነብሪ ሰበይተይ ኮንኩስ ብጉርብትና ከማን ከቢድ ትዕግስቲ ኢላ ሓትት። ምሳኺ? ምሳኺ? ተርፎ ኣለኒ ጽንሒ። ንሰማማዕ ንቑሩብ ግዜና ኣይኮና ነበርቲ መወቲና ኣይሎ ጽባሕ ኣብ ሓመድ በረይቲ። ኣቲ ትኹለብኒ። እንተ ሙዚቀኛ ዲኻ? እንታይ ደኣ ዓዘባ ዓረብያ? እዋ፣ እዚ እቲ ዘይበሊዑ ዝጸንሐ ጓይላ እዩ። ንስኻ ትብሎ ዘለኻ ካልእ ዓይነት እዩ። እንታይ ካልእ ዓይነት? እንታይ ደልየ? ንሰማማዕ። ንሰማማዕ ዘለና ኢና ንስኽን። ኣነ ምስ ኩነታትና ዝኸይድ እየ ዝደርፍ እብለኪ ኣለኹ። ምስ ኩነታትና ትኸይድ ዶ ኣይትኸይድን? እዋ። እወ፣ ንሰማማዕ ኣለና ኢና። ንሰማማዕ ኣለና? ወረ ገና ኣለኹ፣ እስኺ ዋላ ተረፍቲ ሙዚቃ። ኪድለይ፣ ኪድለይ፣ ኣይደልየክን እምብለይ፣ ኪድለይ፣ ኪድለይ፣ ኣይደልየክን እምብለይ፣ ተጸንቂቑ ይዓቕለይ። ናበይ ደሊኺ? ዋ፣ ፍሬ። ነገርሲ መሳብ ጸርኣ ንጸንሕ። ኮፍ፣ ኮፍ። ኣበይ ደሊኺ? እዋ፣ ምስ ናብራና ዝኸይድ ደርፊ እየ ክደርፍ ጸኒሐ። ሓራይ፣ ምስ ኩነታትና ትኸይድ ወደር። በቃ እሞ ኺድ ኢልካ፣ ንኸይድ ኣለኹ። ናበይ? ኸይድ ኣለኹ። ኪዲ ትብል ደርፊ ደርፊ። እዋ፣ ደርፊ። መልሓሰይ ትቆረጥ ተጋግየ፣ ኮፍ በሊ። ክቕይራ እየ እታ ደርፊ። ክቕይራ እየ። ሓፍተይ በጃኺ ክኸይድ ክኸይድ ኣይትበሊ፣ ኣለኹልኪ እንዶ ሓላል ሰብኣይኪ፣ ሓላል ሰብኣይኪ። ኣታ ግጥሚ ትጋገ ኣለኻ። ሓፍተይ በጃኺ ክኸይድ ክጨርም ኣይትበሊ፣ ኣለኹልኪ እንዶ ሓላል ሰብኣይኪ፣ ሓላል ሰብኣይኪ። ትጋገ ኣለኻ ግጥሚ። ሓፍተይ። በጃኻ ኢለካ ግጥሚ ትጋገ ኣለኻ። እ? ግጥሚ ትጋገ ኣለኻ። ሕራይ እንታይ ኢላ? ሓላል ሰብኣይኪ ኣይኮነን። እ? ሓላል ሰብኣይኪ። ናይ ሓላስ ኣለኒ ዶ ደይደርፈልኪ? ገንዘብ ምስኣነይ፣ ድኻ ብምዃነይ፣ ክሓኪ ክሓድር ምስ ቁንጭቲ ኳነይ። ዋይ ገንዘብ፣ ዋይ ገንዘብ፣ ንበዓል ሊድያ ዘብለን ዘብ፣ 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 ዘብ። ኣሰጽ ዘሎ መሳርያኻ። ቀጽለ። ጫሕ ጨርባሕባሕ ገንዘብ ኣበየሎ? ንበዓል ሊድያ ዝጽበይወን የፋጽ ኣሎ። እወ፣ ኣታ መፋጺ ስለ ጽዋዕና ዘሎ እኮ ኢና ክንከይድ ክንገላግለካ ንብለካ ዘለና። ኣሞ የለን፣ ጫሕ ጨርባሕባሕ ስእነት ኣበየላ፣ ምስ በዓል ኣሮን ተፋጽ ኣላ። ኣታ ክገላግለካ እሞ ስደደኒ እንዶ ገንዘብ ሒዘ ክመጽእ። ኣብ ኣገልግል ዓሽጉኺ፣ እስኽስ ከተገላግሊ። ክቕጽላ እየ። ኣባሻውል ዝባን ጭርሒ። ዝወደቐ ሰብ ርኢኺ መጀመርታ ትስሕቂ ዶ? ተልዕልዮ። ይስሕቕ። ንባዕለይ ወዲቐ እየ ዝስሕቕ፣ ንባዕለይ። ንባዕለይ ኣይኮነን እንደ ሰብ ርኤ እኮ እዩ። ንባዕለይ ወዲቐ እየ ዝስሕቕ። ኣብ ዘመናዊ ዓለም ዝተፈጠርና እኮ ፍሉያት እኮ ኢና። ኣረ ጎበዝ እያ እዚኣ ስሒቓ ተሓሊፋ። ገሊኦም እኮ እናሰሓቑ ፎቶ እውን ቆርጦ ይኽእሉ እዮም። ወዲቑ ነይሩ ኢሎም ንኻሊእ ግዜ። እዚ ሰብ ግን ክቕየመኪ። እወ፣ እወ። ከምኡ ኣነ በቃ ይስሕቕ እየ፣ ጸገም ኣለኒ። ኣብዛ ቀረባ ግዜ ሲ ወይኒ ሽም ኣላ ንጓል ኣባል ግን ደሓልክላ ሰይቲ ሓወይ ከኣ ኣላ ወይኒ ክልቴና ወይኒ ሽም ብሓንሳብ እንዳኸድና ሲ ወዲቓ እውይ ኢለን ተሰንቢደ መቸስ ኣነ ብስሓቕ ሞይተ። ተገጢሐ እኮ እየ እግረይ በቃ ብቓንዛኹም። ሕጂ ምሽ ወላ ኣነ ነፍሰይ ወዲቐ እየ ዝስሕቕ። እቲ ሰብ ወዲቑ ይስሕቕ። እንዳሓመና ዘስሕቐና ነገር ተዝህሉ እኮ እንታይ ድዩ? ኣወዳድቓና። ብፍላይ ኣወዳድቓና ዘይኸውንን ዘይመስልን እንተኾይኑ፣ እዋይ። እዚኣ ድያ ኣውዲቓትኒ? እዚኣ ድያ ኣውዲቓትኒ? ንእሽተይ እምኒ ተኾይና። ኣይ፣ እዋ፣ ይስሕቕ። ወላ ይቀየመኒ ኢልኪ ማለት እዩ። እዋ፣ ወላ ይቀየመኒ። ፈትየ እኳ እንታይ ምገብራይ። በር ወይ ይቕየመካ። ወዲቑ ዳሞ ሓወይ ኢልካ ከተልዕሎ እምበር ኣለካ፣ ዕድሜኻ ገሊካ። ሰባ ከባድ እዩ። ዓበይቲ ተኾይኖም ብዕድመኻ። እዋ፣ እንታይ ምገብረ? ኣብ ዓብን ንእሽተይን ደኣ ስናር ዚሓት ፈላሊኻ። ፈላሊኻ ምስሓቕ የለን። ኣብ ቅድሜኻ ዝወደቑ የጋጥሙኻ ዳ በሊ። ማለት፣ ኣብ ህይወተይ ብሓዘን ዝነባዕኳ ኮላይ፣ ወደይ ድሓመም ማለት እዩ። ናኦደይ ድሓመመሉ ግዜ ሽዑ ኣብ ICU ኣቲና። ከምዚ ክብሉኻ ከሎስ ካብ ልበይ ኣምላኸይ በቃ ምሽ ናይ ብሓቂ እቲ ንብዓት ርእየዮ። ናይ ብሓቂ ንብዓት። ምሽ ትበኪኻ፣ ምሽ ዝኾነ ኣጋጢምካ፣ ገለ ሓዘን ወላ ኣጋጢምካ፣ ከቢድ መሪር ሓዘን የጋጥመካ፣ ምሽ ክትቅበሎ ዘይትኽእል። ኣሎ፣ እዎ። ሕጂ እዚ ሓዘን ናይቲ ንሱ ድኻለ እዩ። ከምዚ ኣብ ህይወትካ ከጋጥመካ ከሎ ግን፣ ከምዚ ክብለካ ከለኹ ብውላድካ ኣይፈትንካ፣ ቆልዓ ምስ ICU ምስ ኣተወስ ካብ ልበይ ነቢዐ። በርከ ከቢድ እዩ። ሓሚሙ ክብሉኻ ሰብ ትንሽ እሳ ካብ ልበይ ከቢድ ኣይኮነን ሓሚሙስ ወዲቑ ተኢሎምኻ። እግዚኣብሔር ሲ ብውላድካ ይቕጽዓኻ። እዚኣ መዲና ኣለም ስንወደይ ሲ ገኒሑ ዝተዓረቐለይ። እግዚኣብሔር ይመስገን። ብጣዕሚ ፈታኒ ወርሒ እየ ደቂሰ ኣብ ሆስፒታል። ፈታኒ ኩነታት ምሽ፣ ዋ፣ ብውላድካ እንዳ ኢልኪ ናታ ሓቀኛ ፍቕሪ ኣይድገም። ትኽክል ሓቀኛ ፍቕሪ ሲ ውሽጥና ከምዚ ምሽ ርእይ ኣቢልካ ትሰብሎ። ቀልጢፉ ደፍቅር ሰብ ኣሎ፣ ቀልጢፉ ድመኑ ሰብ ኣሎ፣ ቀልጢፉ ድጸልእ ሰብ ኣሎ። ስለዚ ወይ ከዓ ሓደ ሳብ ምስ ኣፍቀረ ደይመኑ ሰብ ኣሎ። ብክልቴኻ እንድዩ ክስታይ ክኸውን ነይርዎ፣ ግን እቲ ሓቀኛ ፍቕሪ ይድገም እዩ። ግን ከም ትብልዮ ዘለኺ፣ ሕጊ ተፈጥሮ ኮይኑካ፣ ሰብ ስለ ዝኾንካ፣ ካብቲ ሓደ ተፈሊኻ ናብቲ ሓደ ክትከይድ ብዝኾነ ነገር ትኽእል ኢኻ። ኣነ እንድሕር ኣፍቂረ ኩሉ ነገራት እየ በቃ። ኩሉ ነገርካ ምሃብ ኣብ ህይወት ይሃስየካ ዶ? እወ፣ ጥዋዕዎ ብለኪ። በርከ፣ ኣሚንኪ፣ ብዛዕባ እምነት ክንዕል ጸኒሕና ቅድሚያ። ብምሉእ ነብሲ ብጣዕሚ ኣነ ኣፍቃሪት እየ። ንዝኾነ ሰብ ብጣዕሚ እየ በቃ ፈቃሪ። ከምዚ ኩሉ ነገሮም ድዮም? እወ፣ እወ። ትኸይድ ምሽ ኣብ መንገድኻ ገለ ነገር የጋጥመካ። ሕጂ ናይ ብልብኻ ምፍቃር ኣዝዩ ማህሰይቲ ኣለዎ። ግን እታ ናትካስ ባህርያት ከኣ እንታይ ትገብራ? ትልውጣን ኢኻ። እኔ ምሽ ከምዚ ጨካን ክኸውን ኢለ ኣይክእላን እየ። ካበይ እሞ ከምጻ እየ? ደይነበረትኒ። ሕጂ ኣነ፣ ኣዝየ ኣፍቃሪት እየ፣ ግን፣ ናይ ብልብኻ ተፍቅር ከለኻ መጉዳእት። ብኡ መንጽር ከኣሲ ዓጸፌቱ መጉዳእት ኣለዎ። ግን እግዚኣብሔር ስለ ዘሎ ምሳይ ዛቢለ ኣይፈልጥን እየ። ኣብ ጎነይ ዘይተኸስሓላ እምበር ንሰብ እኮ ኣየፍቅረኒ እዩ ክትብሊ ትኽእሊ ኢኺ ናሪተይ። ኣነ ከም ደፍቅሮ እኮ እየ ድኣ ድፈልጥ እምበር ከም ዘፍቅረካ ሰብ ብኸመይ ክትፈልጦ ትኽእል? ግን ኣብ ህይወተይ ዓቢ ተራ ዘለዎ ንዓይ ኣቦይን ኣደይን እዮም። ኣብ ህይወተይ ዓቢ ተራ ዘለዎም ኣብ ትሕቲ እግዚኣብሔር ኣቦይን ኣደይን ዕድመን ጥዕናን ሃቦም። ኣቲ ትምፉይ ደኣ ኣበይ ከይዱ? ኣሎ ዶ ትምፉይ? ኣብቲ ዓፋር ምስ ከደ ሻዕብያ ወሲዳቶ ከይትኸውን። ኣሎ ትምፉይ? ጆን ብላክ 1 ይር ተሪፍዎ ክወፅእ። ውይ፣ ውፅኣልና። ውፅኣልና መዓረይ፣ ዋኻ ነታ ውላዱ ካብ ኩሉ። ኩር ዝኸውን ዶ ምስ ወፀ ከመይ እቶም ትበፅሕዎ? ክበፅሕ ክሓኩር እየ ኢሉ ዶ? ኣተሓኻኾር እየ ገለ ኢሉ ዶ? ኣይበለ። ተመሪዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ወፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም።